ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየት ሮዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ ቀዳማይ ክፋል ኣብ ራብዓይ ምዕራፍ ዛንታ ሃይ ስኩል ኣቕሪብናልኩም ምንባርና ዝዝከር ኮይኑ፣ ንሎሚ ድማ ካልኣይ ክፋል ሒዘልኩም ኣብ መስመር ተረኺበ ኣለኹ። ካብ ዝሓለፈ ክፋል ውሑዳት ዘኻኺረ ናብ ትሕዝቶ ካልኣይ ክፋል ክሓልፈኩም እየ። ብሩኽ ምክትታል። ኮኾብ ነብሳ ፈጥፈጥ እንዳበለ ክተንብባ ዝጸንሐት ዝቐደደታ ደብዳቤ ካብ ዊንታ ዝብል ቃል ኣንቢባትላ። ነብሳ በረድ ኮነ። ነታ ወረቐት ሒዛ ሓንሳብ ኮለል ኮለል በለት። ነታ ካብ ውሽጢ ባኮ ዘውጸታ ንእሽተይ ሜሞሪ ረኣየታ። እዚ ዝተረድአ ማዕረግ ግን ትጥቅም ኣቢሉ እዩ እቲ ዝጸሓፎ ካብ ሞባይሉ ዝድምስሶ። ሄርሞን ሃተፍተፍ ትብል። ንሱ ድማ ብሓንጎሉ ነተን ኮኾብ ዝጸሓፈትሉ ቃላት ይደጋግመን። ማዕርገይ፣ ንመጀመርታ ግዜ ንዓይ ኢኻ ኣፍቂርካ። ቃላት ናይ ኮኾበን ከምዚኣ ኢለን ዝጅምራ ነይረን። ሃኒ፣ ዊንታ ትኣቱላ። ኣሕ፣ ሕጂ ኸኣ ጸሊም ሒዛ መጽያ። ረኣዮም ዝናብራ ሰኺራ ትመጻ ከይኣኽላ መሊሳ እውን ኣደነው በቃ ብዘይ ወዲ ክትሓድር ኣይትኽእልን እያ። በዚሑ ታኒ እንታይ ክብል? ኮኾብ ጆሲ ካብ መደቀሲ ክፍሊ ክመጽእ ምስ ረኣየቶ ኣይተገደሰትሉን። ኣብ ውሽጢ ሜሞሪ ኣትያ ሓንቲ ፎልደር ከፊታ ነታ ዝጸንሐታ ቪድዮ ክፍት ክተብላ ከላ ጆሲ መጺኡ ኣብ ጎና ጸቒጥዋ ኮፍ በለ። ገጹ ናብ ኮኾብ ምልስ ከብል ላፕቶፕ ዝተኣዘዘቶ ገበረት። ኣብ ሜሞሪ ዝነበረት ቪድዮ ተኸፊታ። ብርቱዕ ድምጺ ካብ ላፕቶፕ ወጸ። እቲ ድምጺ ናይ ዊንታ ድምጺ እዩ። ብስእሊ እውን ዊንታን ጆስን ኣብ ውሽጢ ላፕቶፕ ትርእዮም ነይራ። እቲ ቪድዮ ንክትርእዮ ኣይደፈረቶን። ኮኾብ ብስንባደ ካብ ዝነበረቶ ነጢራ ንጆሲ ብኽሳዱ ሓኒቓ ሓዘቶ። ኣብዚ ኢና በጺሕና ነይርና። ዝቕጽል መበል ካልኣይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኮኾብ፣ ሓንሳብ ሃረይ ተረጋጊ፣ ሓንሳብ፣ ሓንሳብ ፈኑ ንኽሳደይ። ኣይፍንወካን እየ። ባዕለይ ሓኒቐ ዝቐትለካ። ማዕረ ክንድዚ ዲኻ ስዲ? ሓንሳብ እሞ፣ ሓንሳብ ኮኾብ ኣይፈንውኒ። ኩሉ ከረዳእኪ እየ። ኣይፍንወካን እየ እኮ እየ ዝብለካ ዘለኹ። ዘፍቅረካ ድዩ ዝመስለካ? ኣነ እኮ ንዓኻ ሰብ ገይረ እውን ኣይቆጽረካን እየ። ዘይከውን ኮይነኒ እምበር፣ ምሳኻ ብፍቕሪ ክጻመድ ሞይተ፣ ሞይተ ኣለኹ ማለት እዩ። ኣታ ኣነ እኮ ኣፍቃሪት ማዕርግ ዝነበርኩ እየ። ማዕርግ ግን ክትፈልጥ ከማኻ ሙሽታሕ ኣይኮነን፣ ውዱእ ወዲ እዩ። ብሰንኪ ምስሉይ ባህርያትካ ግን ዝመቀረ ህይወተይ ከሲረ ኣብዚ ምሳኻ ይመራሳሕ ኣለኹ። ጆሲ፣ ኣየፍቅረካን እየ እኮ። ድላይካ ግበር። ሕራይ በቃ። ተረጋጊ። ኩሉ ከረዳእኪ እየ ኮኾበይ፣ በጃኺ ተረጋጊ። ኣታ ስቕ በል፣ ስቕ ከኣል። ከመይ ገይረ ክረጋጋእ? ኩቱር ሕርቃን ዘምጾም ተረርቲ ቃላት ኣደርበየት። ሓሲባ ብልባ ትዛረቦ ዝነበረት ቃላት ኣይኮነን ካብ ኣፋ ዝወጽእ ነይሩ። ብሕርቃን ነዲራ ትዛረብ ነይራ። ዝረኣየቶ ቪድዮ ካብ ጆሲ ዝተጸበየቶ ኣይኮነን። ጆሲ ንዓኣ ዋላ ሓንቲ ዘይፈልጥ ወዲ ምዃኑ እዩ ኣዕሊልዋ። ማዕረ ክንድዚ ርስሓት ክትረኽበሉ ፈጺሙ ኣብ ሓሳባ ስለ ዘይነበረ፣ ኩሉ ነገር ሕውስውስ ኢልዋ። ስምዒታ ኣብ ዘይትቆጻጸረሉ ኩነተ ኣእምሮ በጺሓ። ጆሲ ቀደም ዝረስዖ ጉዳይ ዊንታ ድሕሪ ክንደይ ዓመት ዝመጾ ከቢድ ስንባደ እዩ ፈጢሩሉ። ዊንታ ክሳብ ክንድኡ ውሳነ ክትወስድ ኣይተጸበያን። ብድሮ ኣብ ስርሑ መጺኣ ኣብ ጅቡኡ እትያትሉ ከይዳ። ንሱ ይረኣያን። ምሉእ ምሸት ክደርፍ ስለ ዘምሰየ ጅቡኡ ከይፈተሸ ከይረኣዮን ገዝኡ ከይዱ። እዚ ኩሉ ዝወሰደቶ ድራማ ኣብ መድረኽ ክትጥቅዖ ኢላ ምስ ደየበት እያ ኣብ ናይ ባድላ ጁባ ኣቐሚጣትሉ ከይዳ። ምስኪናይ ጆሲ ከይፈለጠ ገዝኡ ከይዱ ናይ ባድሉ ጃኬት ኣውጺኡ ኣብ ሰፈሩ ከቐምጦ ምስ ገምጠሎ ብስንኩፍ ተታሒዛ ዝጸንሐት ወረቐት ወዲቓ ኣብ መዓት ኮኾብ ኣውዲቓቶ። ኮኾበይ በጃኺ ተረድእኒ ትብል ቃል እንዳደጋገመ ከጸናንዓ ፈቲኑ። ብዘይካ እዛ ቃል ፈጺሙ ካልእ ቃል ኣየውጸን። ገጹ ረሃጽ ታህታህ ኢሉ፣ ነብሱ ቀጥቀጥ ጀሚሩ፣ ርእሱ እውን ክዞሮ ጀሚሩ። ኮኾብ ኣትሪራ ሓኒቓ ሒዛቶ ጸኒሓ ድሕሪ ክንደይ ግንፈንያ ኣብ መሬት ኣሳፊሓ ጨጉራ ሒዛ መሪር ብኽያት በኸየት። ጆሲ ከጸናንዓ ዓቕሚ ውሒድዎ። ኣብ ሳሎን ኮፍ ኢሉ ፈዚዙ ነቲ ኣብ ላፕቶፕ ተወሊዑ ዝነበረ ምሉእ ምስሉን ናይ ዊንታ ነብስን ዘርኢ ቪድዮ ቀው ኢሉ ይጥምቶ። ገለ ደቓይቕ ከምዚ ኢሉ ጸኒሑ ተሲኡ ናብ ኮኾብ ቀረበ። ብመንኮባ ክሕዛ ምስ ጀመረ ኮኾብ ለይቲ ምድሪ ኡይ በለት። ሄርሞን ንግሆ ተሲኣ ክዳና ቀይራ ንማዕረግ ኣተስአቶ። ማዕረግ ቀልጢፉ ኣይተበራበረን። ኮፍ ኢሉ ስለ ዝሓደረ ቀስ ኢሉ እዩ ተበራቢሩ መጺዋ። ሄርሞን ነጸላ ተኸዲና ጸኒሓ ሒዛቶ ንቤተ ክርስቲያን ክትከይድ ተዳልያ። ማዕረግ ኣብ ሽቓቕ ገጹ ተሓጺቡ ምስ ተመልሰ፣ "ማዕረገይ፣ ጥዕምቲ ቁርሲ ክሰርሕ እየ። ሕጂ ብሓንሳብ ተሳሊምና እሞ ንምጻእ፣ ምስ መጻና ጣንና ህገግ ኣቢልና ሽምዓ ወሊዕና ቡን ክንሰቲ ኢና። ሎም መዓልቲ ብዙሕ ጸወታ ሓሲበ ኣለኹ። ንስኻ ድማ ሕሰብ እሞ ምሉእ መዓልቲ ክንስሕቅ ክንውዕል ኢና፣ ሕራይ?" ሄርሞን ክልተ እጋራ ብጫፍ ኣጻብዕታ ረጊጻ ብራኸ ወሲኻ ኮሌታ ናይ ማዕረግ እንዳዕረየት እያ ኣብ ዓይኑ ቀሪባ ተዛሪባቶ። ማዕረግ ገና ባዕጊጉ ድዩ ነይሩ ወይስ ከምቲ ዝሓደሮ እዩ ሰልችዎ? መንፈሱ ገና ኣይረግአን። "ሕራይ ዝያዳይ፣ ብሩኽ መዓልቲ ክንውዕል ኢና። ማዕረገይ፣ ትማሊ ኣኾሪዕካ ድየ?" "ኖ፣ ኖ፣ ኖ፣ ኖ። ኣነ እምበር ኣኾሪዐኪ ድየ? ኣነ ደኣ ኣይኮረኹን። ግን ስለምንታይ ሕማቕ ነይርካ ትማሊ?" "ኣይ፣ ደሓን እየ እኮ ስለ ዝመስለኪ እዩ።" "ኖ፣ ሕማቕ እምበር ነይርካ። ንውለድ ምባለይ ከም ሕማቕ ዘረባ ዲኻ ወሲድካዮ?" "ኣይኮነን ኣቲ መቐረተይ፣ ዋላ ሓንቲ። ገለገለ መዓልታት ምሻሉ ከምዚ ዲቦሊስት ዓይነት እዩ። ኣኻ፣ በቃ ደሓን። ሕጂ ንዓናይ ተሳሊምና ቀልጢፍና ክንምለስ ኢና። ኣው፣ ከይረሳዕኩዎ ኸኣ፣ እንዳ ማክዳ ገዛ ግድን ክነላግስ ኣለና። ዋላ ሰላም ኢልናያ ንመጽእ።" "ኦኬ፣ ጸገም የለን።" መሪሓቶ ካብቲ ገዛ ወጺኦም ራድሻ ተሰቒሎም ቤተ ክርስቲያን ከዱ። ፍናን ሰንበት ስለ ዝነበረ ንግሆ ተሲኡ ቤተ ክርስቲያን ከይዱ ተሳሊሙ ገዝኡ ተመሊሱ። ዊንታ ብዙሕ መስተ ሰትያ ስለ ዝሓደረት ቀልጢፋ ኣይተሰአትን። ኣብ ዓራታ ተደርብያ ጸኒሓቶ። ንኽሽነ ሓሊፉ ባዕሉ ቁርሲ ሰሪሑ ኣብ ሳሎን ኮፍ ኢሉ ተጸበያ። ናብ ዓራታ ሓሊፉ ከተስኣ ድፍረት ኣይረኸበን። ምናልባት እቲ ወዲ ምስኣ ዝሓደረ ምስኣ ከይህሉ እሞ ሕማቕ ከይርኢ ኢሉ እዩ ኣብ ሳሎን ኮፍ ኢሉ ምጽባይ ዝመረጸ። ዊንታ 1 ሰዓት ምሉእ ምስ ተጸበያ ብብዕግግታ ካብ ዓራታ ተሲኣ ማዕጾ ናይ ክፍላ ከፊታ ናብ ሳሎን ቅልቅል ምስ በለት፣ ፍናን ቁርሲ ሰሪሑ ክጽበያ ከም ዝጸንሐ ሪኣቶ ነብሳ ከም ገለ ገይርዋ። ትኽ ኢላ ንሽቓቕ ሓሊፋ ገጻ ተሓጺባ መጺኣቶ። ፍናን ዝተስአትሉ ተሓጒሱ ሸበድበድ በለ። ዊንታ ግብራ ኣሕፊርዋ ኣይተዛረበትን። "ዊንተይ፣ ቅድም ሻሂ ክቐድሕ ዋላ ቅድም ክንበልዕ?" "ኖ፣ ኖ፣ ኖ፣ ንብላዕ መጀመርታ ፍናነይ።" ትኽ ኢላ ኣይጠመተቶን። ፍናን ግን ኩሉ ጌጋታታ እንዳተረድኦ ገጽ ክኸልኣ ኣይመረጸን። ተገምጢሉ ንሱ ኣቀባጢርላ። ዕላማ ነይርዎ። እዚ ኩሉ ክገብር ከሎ ብዘይ ምኽንያት ኣይነበረን። ሰንበት ብምዃኑ ኮፍ ኣቢሉ ኩሉ ክገልጸላ ይደልዩ ነይሩ። እንተ ደኣ ተረዲኣቶ ጽቡቕ፣ እንተዘይኮይኑ ግን ገዛኣ ገዲፍላ ክወጽእ በይኑ ክቕመጥ ከም ዝኽእል ንነብሱ ኣሚኑ እዩ። ምስ ሃና እውን ኩሉ ግዜ ብዛዕባ እዚ ጉዳይ እዮም ዝዛረቡ። ሃና በይንኻ ኩን ዝብል ምኽሪ እያ ትመኽሮ። ዕድሚኡ ስለ ዘይኣኸለ ግን ሕጊ ናይቲ ዓዲ ኣይፈቕደሉን እዩ። ዊንታ ክትርድኦ እንተዘይክኢላ ግን ሓንቲ ዝነበረቶ ኣማራጺ ካብ ገዛኣ ክወጽእ ጥራሕ እያ። "ዊንተይ፣ ሓደ ነገር እንደ ክነግረኪ ደልየ። ፈሪሐ ድማ።" ናይ ዊንታ የዕንቲ ኣብ ገጹ ተተኽላ። የዕንቱ ድማ ናብተን ናብ ጣውላ ዝተመልሳ ኣጻብዕቱ ይጥምታ። ንዝተወሰነ ደቓይቕ ኣብ መንጎ ክልቲኦም ስቕታ ነገሰ። "ኖ፣ ዘፍርሕ የብልካን። ተዛረብ ፍናነይ፣ ኣጆኻ።" "ዊንተይ፣ ሕጂ ንእሽተይ ኢልኪ ከይትንዕቕኒ። ኣነ ንእሽተይ ኣይኮንኩን። ኣይኮነን ሎሚ ዓብየ፣ ካብ ብንእሽተይ እውን ሕማቕን ጽቡቕን ኣጸቢቐ ዝፈልጥ ዝነበርኩ ሰብ እየ። በጃኺ ተረድእለይ። ጸገም የለን፣ ኣይንዕቐካን እየ። ዝተሰማዓካ ተዛረብ። ሕማቕ ኢኺ ገለ ክትብለኒ ከይትኸውን። ሕማቕ ምዃነይ ቀደም ኣሚነሉ እየ። ናይ ትማሊ ምሸት ዝገበርክዎ ተኾንካ ኸኣ ተጋግየ። ክመሓየሽ ዝጽዕር ኣለኹ።" "ዊንተይ፣ እሞ እንዳገደድኪ ኢኺ እኮ ትኸዲ ዘለኺ። ኣነ ክትመሓየሽ ፈጺመ ኣይረኣኹን። ሎሚ ሎሚ ኩሉ ነገር የሰልችወኒ ኣሎ። ብኸምዚ ዘለኽዮ ጠባይ ትቕጽሊ እንተኾንኪ ግን ኣነ ገዛ ክገድፈልኪ እየ።" "እዋእ፣ ናበይ እሞ ክትከይዳ? ዝኸዶ ከይስእን ፈሪሕኪ? ካበይ ዲኺ ኣምጺእኽኒ? ኣነ እኮ ሓዊ ማዕርግ እየ። ማዕርግ ድማ ከምዚ ኮይነ እንተኢለዮ ኣብ ዘለኽዎ ጥብ ከም ዝብለኒ ኣጸቢቐ ይፈልጥ እየ። ድቓላ፣ ኪድ እሞ ናብ ማዕርግካ። እስከ ድገምለይ። ድቓላ ኢልክኒ? ኣነ ድቓላ?" ፍናን ካብ ኮፍ ኢሉሉ ዝነበረ ብድድ ኢሉ ተስአ። ዊንታ ብኢዱ ከርዋ ኣቢላ ሓዘቶ። ብምርድዳእ ዝጀመረ ዝርርቦም ኣብ ውሽጡ ተደጒሉ ዝነበረ ጽልኢ ስለ ዝተፈንጀረ ናብ ዲቕ ዝበለ ባእሲ ኣተዉ። ፍናን ሕርቃኑ ምቁጽጻር ስኢኑ። ዊንታ ግን ቀልጢፋ እያ ተመሊሳ። ብኢዱ ሒዛ ኣቀባጢራትሉ። "ፍናነይ፣ ማዕረ ክንድዚ ድየ ክፍየ? ደሓን እሞ ሕጂ ይቕረ ግበረለይ። ሶሪ፣ ተሓዘለይ ጸሪፈካ። በጃኻ ኣይትሓዘለይ።" "ኖ፣ ኖ፣ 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 ኖ። ዘይጸረፍክኒ? ብሽመይ እኮ ጸዊዕክኒ። ኣነ ድቓላ እየ እኮ። ሓቅኺ ኢኺ። ዘይተጋገኺ ልክዕ እንዲኺ ተዛሪብኪ። ኣቦ ኣለኒ ድዩ? ኣደ ኣላትኒ። ስለዚ ኣነ ድቓላ እየ። ድቓላ እንድሕር ኢልክኒ፣ በቲ ናተይ ኣበር እንተ ደኣ ጸዊዕክኒ፣ ብኸመይ ጸሪፍክኒ ማለት እዩ? ጌጋ ብልክን። ኣለኒ እምበር በጃኻ ፍናን ኣይትሓዘለይ። በጃኻ፣ ኣነ ኣይኮንኩን ዘለኹ፣ በጃኻ ኣይትሓዘለይ። ኣይሕዘልክኒ። ገባሪት ጽቡቕ ኢኺ። ኣሐንቂቕክኒ፣ ኣምሂርክኒ። ለካ እዚ ኩሉ ዓመታት ዝጭነቕ ዝነበርኩስ ሓቂ እየ። ኣብ ዓለም ስድራ ክህልውኻ ማራይ ጽቡቕ ማለት እዩ። እወ፣ ሓቂ። ስድራይ ክብል ደኣ እሞ። ኣኻ፣ ዊንታ እኮ ድቓላ ኢልክኒ። መጻኢ ህይወተይ፣ መጻኢ ደቀይሲ ትርጉም ኣልቦ ምዃኑ ኣረዲእክኒ። ለካ ዘኽታም ምዃነይ ኣማሪረ ዘይፈልጥሲ። ዘኽታም በየታ። ዘኽታም እየ። ድቓላ ኢኻ። ኣነ ተደቒለ። እውይ በጃኻ፣ በጃኻ ፍናን ሓወይ ከምኡ ማለተይ ኣይኮንኩን። በጃኻ። ኖ። ኩሉ ነገር ተረዲእኒ ኣሎ። ዊንታ ብርኩ ወዲቓ ልምን ኣበለቶ። ፍናን ቀልጢፉ ሕድገት ከም ዝገበረላ እዩ ነጊርዋ። ካብ ብርኩ እውን ሓፍ ኣቢሉ ኣተስኣ። ንብዓቱ ግን መሊሱ ወሲኹሉ። ኩሉ ተዘኪርዎ። ምስ ማዕረግ ከሎ ባዶነት ተሰሚዕዎ ዘይፈልጥ፣ ካብ ማዕረግ ካብ ዝፍለ ግን ሓንቲ መዓልቲ ሕጉስ ኮይኑ ኣይፈልጥን። ብፍላይ እንዳዓበየ ክኸይድ ምስ ጀመረ፣ ብዛዕባ ትውልዱ ክግደስ ጀሚሩ፣ ድቃስ እውን ኣይነበሮን። ዊንታ ድቓላ ምስ በለቶ፣ ዝያዳ ስድርኡ ክሓስበሎም ጀሚሩ። ዝያዳ ጉዳይ ስድርኡ ክሕስቦ ጀሚሩ። ናይ ዊንታ ኣካይዳ ጸሊእዎ ከሎ ከይኣኽሎ፣ ዝገደደ ድማ ድቓላ ኢላ ጸሪፋቶ። ገዛ እንዳ ዊንታ መቓብር ኮይና እያ ትስምዖ ነይራ። ንዊንታ ደስ ከብል ቁሩብ ከም ዝተረጋግአ ናይ ምስሉይነት ስምዒት ኣርእይዋ እምበር፣ ፈጺሙ ኣይተቐበላን ነይሩ። ሰዓት 1 ድሕሪ ቀትሪ ምስ ሃና ናይ ምሕምባስን ናይ ሻሂን ቆጸራ ስለ ዝነበሮ፣ እታ ሰዓት ቀልጢፋ ክትኣኽለሉ ተሃወኸ። ኮኾብ ኣብ ሳሎን በይና ሙሉእ ለይቲ ክትበኪ ሓዲራ፣ ወጋሕታ ምስ ኮነ፣ ንግሆ ካብ ገዛ ወጺኣ በይና እግራ ናብ ዝመርሓ ከደት። ናበያ ክትከይድ፣ ኣበያ ክትበጽሕ ዋላ ሓንቲ ትፈልጦ የብላን። ባቡር ተሰቒላ ናይ ፍርቂ ሰዓት መንገዲ ተጓዒዛ፣ ኣብ ሓደ ጽምው ዝበለ ቦታ ወሪዳ ብእግራ ቀጸለት። ኣብ ዝወረደትሉ ቦታ ውሑዳት ገዛውቲ ዘለዎ ኮይኑ፣ ጻዕቂ ህዝቢ ኣይነበሮን። መብዛሕትኡ ትካላት ምዃኑ ግምት ነይርዋ። ምኽንያቱ ስፍሓት ናይቲ ገዛውቲ ከምኡ እዩ ዝሕብር። ካብ ባቡር ወሪዳ ንሸነኽ ጸጋም ተዓጺፋ፣ ንእሽተይ ጸባብ መንገዲ ረኺባ፣ ትኽ ኢላ ንውሽጢ እቲ ጫካ ኣተወት። ሞባይላ ደጋጊማ ትጥምታ። ኣብታ ዝነበረታ ጸገም መን ኮን ይድውለላ ይኸውን? ንመን እያኸ እቲ ኩሉ ጭንቀታ ኣራግፍ ተብለሉ? ክትዝክር ኣብ ርእሳ ሒኹ ትብል። ማዕረግ ኣብታ ሰዓት ክትጽሕፈሉ ኣይትኽእልን እያ። ዋላ እንተጸሓፈትሉ እውን ኣይምልሰላን እዩ። ንሱ ኩሉ ግዜ ክልቲኦም ምስ ደቀሱ ንራኸብ እዩ ዝብላ። ኮኾብ መሓዙት የብላን። 5 ዓመት ምሉእ ዝበዝሐ ግዜኣ ኣብ ስራሕን ትምህርትን ኣሕሊፋቶ። ድሕሪ ማዕረግ ሰብ ጸሊኣ በይና ምዃን እያ ትመርጽ ነይራ። ምስ ጆሲ ናቶም ገዛ ፈልዮም 2 ዓመት ተቐሚጦም። ብዙሕ ጽቡቕ ህይወት ኣይነበሮምን። ይበኣሱ፣ ይጨቓጨቑ። ክንዲ ገለ ነገር ተልዕል፣ ቀንዲ ነገር ተልዕል ዝነበረት ኮኾብ እያ። ምስኡ ምህላዋ ሕጉስቲ ስለ ዘይኮነት እያ ነገር ተልዕለሉ ነይራ። ጆሲ ክቱር ዓቕሊ ስለ ዘለዎ ግን ንኹሉ ተጻዊሩ ምስኣ ምንባር ይቕጽል ነይሩ። ንውለድ ኢልዋ ኣቕቢጻቶ እያ። ክወልዱ ናታ ምርጫ ኣይነበረን። ስለምንታይ ኢሉ መልሲ ኣይረኸበን። ሓንሳብ ንጽናሕ ኢላ ጥራይ እያ ትምልሰሉ። በይናዊ ህይወት ዝወነነት ኮኾብ ኣብታ ዝነበረታ ግዜ ወይ ናብ ሓደ ወይ ናብ ሓንቲ ደዊላ ጸገማ እንዳበኸየት ትነግሮ እሞ ዕርፍቲ ዝህባ ሰብ የድልያ ነይሩ። ኣብ ርእሳ ሓንቲ ጓል መጺኣታ። ኣብ ስራሕ ምስኣ ትሰርሕ ጓል እያ። ሰማርያ ትበሃል። ናይቲ ኮኾብ ትሰርሓሉ ትካል ኣካያዲት ስራሕ እያ። ኣብቲ ዓዲ ነዊሕ እያ ተቐሚጣ። ኮኾብ ንሰማር እንዳፈተወታ ብዙሕ ኣይትቐርባን እያ። ምኽንያቱ ንሰማር ደስ ዝብላ ህይወት፣ ዝበለጸት መኪና ሒዝካ ምንባር። ዝበለጸት መኪና እውን ኣላታ። ዝበለጸ ገዛ ኣለዋ። ዝበለጸ ክዳን ትመልስ። ኮታስ ሓንቲ ጸገም የብላን። እዚ ኩሉ ግን ሰሪሓ ኣይኮነትን ኣምጺኣቶ። ምስ ኣዕራብ ብዙሕ ስለ ትወጽእ እያ ክሳብ ክንድኡ ዓበይቲ ንብረት ኣጥርያ። ንዓ ዘገድሳ ገንዘብ ጥራይ እዩ። ንገንዘብ ክትብል ኩሉ ክብራ ሸይጣቶ እያ። ኮኾብ ድማ እንዳፈተወታ ብሰንኪ ጠባያ ብዙሕ ኣይትቐርባን እያ። ኮኾብ ብሰማር ክትምከር ትደሊ እያ። ኣብታ ሰዓት ድማ ንሰማር ጸዊዓ ጭንቀታ ክተካፍላ ወሰነት። ሞባይላ ኮድ ኣልያ ተራእየት ብላዕሊ መሰንጀር ጸኒሕዋ። ሞባይላ ብድሮ ጆሲ ምስ ከፈታ እያ። ስለዚ እዩ ናይ ማዕርግ ብላዕሊ ጸኒሕዋ። ናብ ማዕርግ ብዙሕ ኣይጸሓፈትን። ከም ዘይቅበላ እንዳፈለጠት ግን ክልተ ፊደላት ጽሒፋ ሰዲዳትሉ። ሃይ፣ በቃ። HI። ሃይ ኢላቶ፣ በቃ። ማዕርግ መልሲ ምስ ደንጎያ ካብ መሰንጀር ወጺኣ ኣብ ዋትስኣፕ ኣትያ ናብ ሰምሃር ደዊላ ዘላቶ ቦታ ነጊራ ክትመጻ ሓበረታ። ሰምሃር ንኮኾብ ስለ ዝትፈትዋ ኣይደንጎየትን። መኪና ኣልዒላ ኣብ ዘላቶ ቦታ እያ መጺኣታ። ሒዛታ እውን ንገዝኣ ተመሊሳ። ኣብ ገዝኣ ክልተ ወዳት ክልተ ኣዋልድ ጸኒሖማ። ኩሎም ከቢቦም ኣብ መሬት ኣሳፊሖም ኮፍ ኢሎም፣ ገሊኦም ጫት፣ ገሊኦም ሹሻ፣ ገሊኦም ድማ ሓሽሽ ይወስዱ። ኮኾብ እትው ምስ በለት ብጨና ዓቕላ ጸበባ። ከምኡ ከም ዝኾነት ግን ክተርእዮም ኣይደለየትን። እቶም ኣወዳት ሓዳስ ጓል መጺኣቶም ኩሎም ኣፎም ሃህ ኣቢሎም ጠመትዋ። ርእሶም ተፈሪዙ ዝተፈላለየ ሕብርታት ተለኽዩ ደቂ ካልእ ዜጋ እያ ኣምሲልዎም ነይሩ። ኮኾብ ካብ ምግራም ወጺኣ ሓንቲ በለትን። ኣብ መጀመርታ ደቂ ሃገራ ኣይመሰልዋን ነይሮም። ድሓር ግን ቋንቋኣ ክዛረቡ ምስ ሰምዐቶም ደቂ ዓዳ ምዃኖም ተረዲኣ። ብሓደ ጸግዒ ኮፍ ኢላ ክትከታተል ጸኒሓ ዓቕላ ጸቢብዋ ንደገ ምስ ወጸት ሰምሃር ደድሕሪኣ ከደት። "ኤ ኮኾበይ፣ እንታይ ኮንኪ ደኣ? ክትዘናግዒ ኢለኪ እየ ናብዞም መሓዙተይ ኣምጺአኪ። ክትፈትውዮም ኢኺ፣ ንዓና ኣይተዊ።" "ኣቲ ሰምሃር፣ እዚ ገዛ ጨና በርቲዕኒ። ድሓን ኣነ ክኸይድ ካልእ መዓልቲ ክመጸኪ።" "ኖ፣ ኖ፣ ኖ፣ ኣይትኸድን ኢኺ። ንዕናይ እሞ ባዕለይ ከላልየኪ እየ። ኣዝዮም እዮም መስሓቓት። ኩሉ ጭንቀትኪ ከረስዑኺ እዮም።" ሒዛታ ንውሽጢ ኣትያ ከም ብሓድሽ ኣላልያ ከየጋይሽዋ ነጊራቶም። መፍቶቶም ረኺቦም ሓደሽቲ ዋዛታት እንዳምጽኡ በብተራ ከዕልሉ ከለዉ፣ ኮኾብ ኣብ ገሊኡ ከይፈተወት ትስሕቕ፣ ኣብ ገሊኡ ድማ ሰባት ኣልዒሎም ምንእኣስን ምድኻምን ስለ ዝቕጽሉ ኣይትግደሰሎምን። ካብ ኩሉ ኣብቲ ገዛ ዝነበረ ሽታ ሓንቲ ሽታ ደስ ኢላታ። እታ ሽታ ናይ ምንታይ ምዃና ኣይትፈልጣን እያ። ግን ናይታ ብዙሕ ትኪ ተውጽእ ዝነበረት፣ መብዛሕትኡ እተን ኣዋልድ ዝወስዳኣ ዝነበራ ጽቡቕ ቅርጺ ዘለዋ ሹሻ እዩ ነይሩ። እተን ኣዋልድ ይስሕባኣ ብምንባረን ድማ፣ ኣኻ፣ እዚኣ ናይ ኣዋልድ እያ ማለት እዩ። ናታ ግምት ሂባ። ኣብ ሽወደን ክንደይ ዓመታት ተቐሚጣ፣ ፈጺማ ከምኡ ዓይነት ህይወት ሪኣ ኣይትፈልጥን እያ። ሽዑ ግን ሰምሃር ናብ ገዝኣ ወሲዳ ከምኡ ህይወት ከም ዘሎ እውን ኣላለየታ። ፍናን ገዛ እንዳ ዊንታ ጸሊእዎ ስለ ዝወዓለ፣ ምስ ሃና ዝነበረቶ ቆጸራ ክትኣኽለሉ ተሃንጥዩ ክጽበ ውዒሉ። ፍርቂ መዓልቲ ምስ ኮነ ክዳውንቲ ቀያይሩ ናብታ ምስ ሃና ዝተቋጸሩላ ቦታ ከደ። ኣብ ቦታ ቆጸራ ቀልጢፉ ስለ ዝኣተወ ግን ብዙሕ እዩ ተጸብዩ። ሃና ዘለዋ ክዳውንቲ መሊሳ ኣብ ቦታ ቆጸራ ደበኽ በለት። ጽቡቕ ገይሮም ሰላም ተባሂሎም ክልቲኦም ተተሓሒዞም ናብታ ዝለመድዋ ቦታ ከዱ። ሰንበት ሰንበት ክልቲኦም ተራኺቦም ብሓንሳብ እዮም ዘሕልፍዎ። መብዛሕትኡ ግዜ ድማ ዝበዝሐ ሰዓታት ናይ ሰንበቶም ብምሕምባስ እዮም ዘሕልፍዋ። ሃና ቀልጢፋ ክዳውንቲ ኣውጺኣ ዘሊላ ናብ ማይ ክትኣትው እንከላ፣ ፍናን ድማ ክዳውንቲ ቀይሩ ኣብ ገምገም ኮይኑ ይሪኣ ነይሩ። ቀው ኢሉ ይጥምታ። ኩሉ ቅርጻ፣ ነብሳ፣ መልክዓ ደስ ትብል ጓል እያ። ኣታ ንዓባ ሓምብስ፣ እንታይ ደስ ኢልካ ትርእየኒ? ኣብ ማእከል ኮይና ብሑቓ ኣብቲ ማይ ደቂሳ ጨጉራ ምስቲ ማይ ፋሕ ኣቢላ ተዛሪባቶ። ፍናን ድምጻ ስማዕ ኣቢሉ ከይተረድኦ ካብ ዝነበሮ ናብ ማይ ዘሊሉ ኣትዩ ውሽጢ ውሽጢ ገይሩ ኣብ ጎና ሃና በጺሑ ወጸ። ከምኣ ልክዕ ብሕቑኡ ደቂሱ ኣብ ጎና ኮይኑ ምስኣ እንዳሓንበሰ ድማ ዕላል ጀመረ። ሃኒ፣ ድቓላ ማለት እንታይ ማለት እዩ? ትፈልጥዮ ዶ? እዋ፣ እወ ፈልጦ። ካብ መዓስ ደኣ እስኻ ትግርኛ ንዓይ ትሓተኒ ደኣ? እንታይ ማለት እዩ? እስከ ንገርኒ። ድቓላ ደኣ እሞ ኣቦን ኣደን ዘይብሉ ማለት እዩ። እሞ ኣነ ድቓላ እየ ማለት ድዩ? ኣቦይን ኣደይን እኮ የለውን። ንስኻ ኣይኮንካን። ኣቦኻን ኣዴኻን እኮ መይቶም እዮም። ድቓላ ግን ኣቦን ኣደይን ዘይፈልጥ ማለት እዩ። ኣኻ፣ ከመይ ጌርኪ ደኣ እስኺ ፈሊጥክዮ እዚ? ባባ ነጊሩኒ። ዓባይ ሓፍተይ ሓደ ኣቦኡ ዘይፈልጥ ወዲ ዓርኪ ነይርዋስ ክምርዓዎ እየ እንተበለቶ ኣይትምርዓውን ኢኺ ኢልዋ። ኣለካ ምሽ? ከምዚ ዓዱን ዓውዱን ዘይንፈልጦ ሰብ ክነዋስበኪ ንኽእልን ኢና ኢሎም ኣብዮማ። ምስ ሓፍተይ ከኣ ብዙሕ ባእሲ ሓሊፉ ብኸምኡ እየ ዝፈልጦ። ኦኬ። ፍናን ኣይመለሰላን። ሓንቲ ኢዱ ኣቐዲሙ ነብሱ ናብ ማይ ኣውዲቑ ካብ ጥቓ ርሒቑ። ኣብቲ ማይ ብሕቑኡ ጸምበለል ኢሉ ንሰማይ እንዳጠመተ ንኣምላኽ ልምን ኣቢልዎ። ሃና ናብኡ ቀሪባ። እንታይ ኮንካ ገዲፍካኒ? ሕማቕ ተዛሪበካ ድየ? ኖ ኣይተዛረብክንን። ንዕናይ በል ሓንሳብ ነዕርፍ። መሪሕዋ ካብ ማይ ወጺኦም ኣብ ገምገም ደቂሶም ጸሓይ ተጸለዉ። ሃና ሞባይላ ጌራ ናይ ክልቲኦም ስእሊ ትወስድ። ጽቡቕ ስእሊ ዝበለቶ ኸኣ ኣብ ስናፕቻት፣ ኣብ ኢንስታግራም ፖስት ትገብሮ። ሞባይላ እንዳተጠቀመትላ ከላ ድምጺ ስምዐት። ኣብ ኢንስታግራም ሓደ ሰብ ላይፍ ከም ዝኣተወ እያ ሓቢራታ። ተቐላጢፋ ነቲ ላይፍ ዝኣተወ ቪድዮ ከፊታቶ። ንውሑዳት ደቓይቕ ሪኣ ናብ ፍናን ጠመተት። ፍናን ምስኣ ኣይነበረን። ንሰማይ እንዳጠመተ ኣብ ዓሚቕ ሓሳብ ኣትዩ ነይሩ። እውይ ፍናነይ፣ እቲ ራስታ እንዲ ዳ ላይፍ ኣትዩ። መን እዩ ራስታ ኣይፈለጥኩዎን። ከይጠመታ እዩ ሓቲትዋ። እዋ ኣይትፈልጦን ኢኻ እባ። እዚ ወዲ ኣብ ኖርወይ እንዲ ዝቕመጥ። ኣብ ኢንስታግራም ብዙሓት ሰዓብቲ እዮም ዘለውዎ። ኦኬ፣ እንታይ ድዩ ስርሑ ኣብቲ ኢንስታግራም? ዋላ ሓንቲ፣ ክላገጽ እዩ ዝውዕል። እሞ ነቲ ምልጋጽ ድዮም ብዙሓት ሰዓብቲ ዘለውዎ? ኣለካ ምሽ፣ ከምዚ እቲ ናቱ ላግጺ የስሕቐካ እዩ። ኦኬ። ስራሕ ከለዎ ድዩ ወይ ትምህርቲ? የብሉን፣ ንዕኡ ምሓሾ ወረቐት ናይቲ ዓዲ ይሓዘን። ኣነ እኮ በፍቃሪት እየ ዝፈልጦ። ኣፍቃሪቱ ንዓይ ቤስት መሓዛይ እንድያ። ኣብ ኪዋ እዩ። ማራ እዩ ስዲ። ምስክነይቲ። እሳ እኮ ክትበልዕ መዓት እያ። በቃ ንዑ ደፍቀረት ነዛ ነብሳ እንዳረገመት ስልኪ ኮይና ተሪፋ ኣላ። ኢሂ፣ ምሽ ብዙሓት ሰባት እዮም ዝፈትውዎ ኢልክኒ? ንሕማቕ ሰብ ዶ ሰብ ፈትዎ እዩ? ከምኡ ይኮነን ኣታ ፍናነይ። ንሱ ደኣ ዋላ ሓደ እኳ ዝፍቶ የብሉን። ግን ኣለካ ምሽ፣ ልቢ ጓል ትፈልጣ እንዲኻ። ብዙሓት ኣዋልድ ስለ ዝግደሳሉ እያ ፈትያቶ ትኸውን። ኦኬ። ክሓተካ ንፍናነይ፣ ሓሽሽ ገለ ጥዒምካዮ ትፈልጥ ዶ? ዋት? ስለምንታይ ዝጥዕሞ? ትሕቱ ትሓትኒ ኣለኺ። እንታይ ኾንካ ደኣ እሞ ትስንብድ? ኖርማል እዩ እኮ። ኩሉ ነገር ምፍታን ከኣ ሕማቕ ኣይኮነን። ንሕና ንኣሽቱ ኢና። ንዝኾነ ነገር መንእሰይ ኮንካ ተደይፈቲንካ ከኣ ሕማቕ እዩ። እዚ ራስታ ብዙሓት ጃምዓ እንድዮም ዘለውዎ። ኩሎም ብሓንሳብ ኮይኖም ኣብ ኢንስታግራም ከምዚ ላይፍ ከፊቶም ገለ ሓሽሽ እንዳወሰዱ ክጻወቱ ክስሕቁ ከለዉ ማራ እዩ ኬፍ ዘለዎም። ኩሉ ሰብ ከኣ ብኸምኡ እዩ ዝከታተሎም። እዘን ኣዋልድ ከኣ ኩለን እየን ዝፈትዎም። ኦኬ። ፍናን ካብ ደቂሱሉ ዝነበረ ተሲኡ ኣፍጢጡ ጠመታ። ንሱ ሓሽሽ ሕማቕ ምዃኑ እዩ ዝፈልጥ። ሃና ግን ኣቃሊላ ትነግሮ ነይራ። ግምቱ ሓሽሽ ትወስድ እያ ዝብል እዩ ነይሩ። ግን ከኣ ማዕረ ክንድኡ ኣይጠርጠራን። ኣዘራርባኣ ከምኡ እዩ ዝነግረላ ነይሩ። ኣብታ መዓልቲ ኣስተባሂልሉ ዘይፈልጥ ሓደ ሓደ ሕማቕ ባህርያት ረኺብላ። ተሲኡ ገዲፍዋ ዘሊሉ ናብ ውሽጢ ማይ ኣተወ። ሄርሞንን ማዕርግን ቤተክርስትያን ገይሮም እንዳ ማክዳ ኣላጊሶም ሰላም ኢሎማ ንገዝኦም ተመልሱ። ሄርሞን ንክሽነ ሓሊፋ ስልሲ ክትሰርሕ ሽጉርቲ እንዳመተረት፣ ማዕርግ ኣብ ውሽጢ ሻወር ከሎ ሞባይሉ ስለ ዝተደወለት ናብ ሳሎን ከይዳ ናይ ማዕርግ ሞባይል ኣልዒላ ተቐበለታ። ሃሎ፣ ሃሎ ማኪ። ሄርሞነይ፣ እንታይ ደኣ ቴሌፎንካ ኣብያትኒ? ሰላም ዶ ኣቲኹም? እወ፣ እወ፣ ሰላም ኣቲና። ሞባይለይ ድማ ቻርጅ እያ ክትገብር ጸኒሓ። ሰላም ኣቲና ኣለና ማኪ። ቻው ተባሂለን ቴሌፎን ዓጽየን። ማክዳ መሓዛ እያ ደዊላትላ። ናታ ቴሌፎን ስለ ዝኣበየታ ብናይ ማዕረግ ጌራ ደዊላ። ሄርሞን ሞባይል ኣብ ኢዳ ሒዛታ ከላ ናይ ኮኾብ ሜሴጅ ኣብ መሰንጀር ብላዕሊ ክመጽእ ረኣየቶ። ኮኾብ ሓንሳብ ሃይ ኢላ ምስ ጸሓፈትሉ መልሲ ስለ ዘይሃባ፣ ምስቶም መሓዙት ሰምሃር እውን ዓቕላ ስለ ዝጸበባ፣ ደጋጊማ ማዕርገይ በጃኻ ደውለለይ ዝብል ቴክስት ሰዲዳትሉ። ሄርሞን ሞባይላ ኣብ ኢዳ እንከላ ስለ ዝመጸት ቴክስት፣ ኮኾብ ድብል ሽም እውን ስለ ዝረኣየት ከፊታ ንቴክስት ኣንበበቶ። ኩሉ ኣንቢባቶ። ሓንቲ መስመር ግን ደስ ዘይበለታ ረኺባ። ማዕርገይ፣ ትማሊ ስለ ዘይተቐበልኩኻ ዲኻ ዘይትምልሰለይ ዘለኻ? በጃኻ ኣይትሓዘለይ፣ ምስ ጆሲ ስለ ዘይተሰማማዕና ኢና። እዛ መስመር ርእሳ ከም ዝዘራ ገይራታ። ማዕርግን ኮኾብን ዝራኸቡ ኣይመስሉን እዮም ነይሮም። ማዕርግ ነብሱ ተሓጺቡ ወዲኡ ካብ ሽቓቕ ሽጎማን ተጠቕሊሉ መጸ። ሄርሞን ከም ዓንዲ ኣብ ዘላቶ ደሪቓ ጸኒሓ፣ ኣብ ኢዳ ሽጉርቲ ክትመትረሉ ሒዛቶ ዝነበረት ካራ ሒዛ ናብ ማዕርግ ቀረበቶ። እንካ፣ ኣብ ሞባይልካ መልእኽቲ ኣለካ። ናይ መን ማዕረተይ? ተቐቢልክዮ? ኣንብቦ። እንታይ ንዓይ ትሓተኒ? ብሕርቃን ኣብ ኢዳ ዝነበረት ካራ ኣትሪራ ሒዛ ክሳብ ዘንብብ ተጸበየቶ። ክቡራት ሰማዕቲ፣ ካልኣይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ሳልሳይ ክፋል ረቡዕ ናይ ምሸት ይራኽበና። ክሳብ ሽዑ ግን ግምታትና እስከ ንጽሓፍ። ዊንታን ፍናንን ጽቡቕ የለውን። ፍናን ናብ ሃና ከይዱ ብዙሕ ደስ ዘይብሎ ጠባያት ኣንቢቡ ኣሎ። ከመይ እዩ ክቕጽል? ኮኾብ ምስ ሰምሃር ዝኸደቶ ገዛ ዋላ እኮ ደስ ኣይበላ እምበር፣ በቲ ጸወታ ናይቶም ኣወዳት ግን ተዘናጊዓ ኣላ። ከመይ ክቕጽል ህይወታ? ሄርሞን ናይ ኮኾብ ሜሴጅ ኣብ ሞባይል ናይ ማዕርግ ረኺባ ኣላ። እንታይ እያ ክትብል? እዝን ካልእን ኣብ ዝቕጽል ክፋል ክምለሰልና እዩ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ክቡራት ሰማዕቲ፣ ስለቲ ትገብሩለይ ዘለኹም ሞራል ካብ ልቢ እየ ዘመስግን። ሃየ በሉ፣ ረቡዕ ናይ ምሸት የራኽበና። ክሳብ ሽዑ ግን ሰላምን ጥዕናን ንኹላትና። ልበይ ብጃኻ ንኹሉ ምጽዋር ከኣለለይ። ልበይ። በጃኻ።